ሰላም ተኸታተልቲ መደበይ፣ ኣብ ዘለኹም ሰላም ክትህሉ ናይ ወትሩ ትምኒተይ። ናይ ሎማዓንቲ ቪድዮይ ከመይ ጌርና 2025 ናይ መጽሓፍቲ ምንባብ ልምድታት ነጥሪ ዝብል ቪድዮ እየ ናባኹም ከዳልዋ ተዳልየ ዘለኹ። ክሳብ 2025 መጽሓፍቲ ክነንብብ ትሕግዘና ቀዳመይቲ ክንገብራ ዘለና፣ እስኻን ንስኽን ኣብ ህይወትኩም እንታይ ትፈትዉ ክተለልዩ ክትክእሉ ኣለኩም። ብዛዕባ ሞያኻ፣ ብዛዕባ ንስኻ ትዛረቦ፣ ማለት ብዛዕባ ሞያኻ፣ ብዛዕባ ንስኻ፣ ብዛዕባ ምንታይ ምዝራብ ትፈቱ፣ ብዛዕባ ምንታይ ምስማዕ ትፈቱ፣ ብዛዕባ እቲ ንስኻ ትፈትዎ ክትዛረብ እንከለኻ ወይ ከዓ ክትሰምዖ ደስ ዝብለካ መጽናዕቲ ግበር። እንታይ ንስኻ ትፈቱ መጽናዕቲ ግበር። ብድሕሪኡ ብዛዕባ እቲ ዓውዲ ንስኻ ትፈትዎ መጽሓፍቲ ገዚእኻ ክሕግዘና ትኽእል እንታይ ኣሎ? ብዛዕባ ሓንጎል መጽሓፍቲ ምንባብ ከዓ ኣገዳስን ጠቓምን ክኸውን ይኽእል ኣብዚ ማለት እዩ። ምኽንያቱ ነቲ ክተንብቦ ደሊኻ ዘለኻ መጽሓፍቲ ትገዝኦ፣ ንዑ ንክተንብቦ ሓንጎልካ ብኸመይ ይሰርሕ፣ ብኸመይ ክትጥቀመሉ ትኽእል ምርዳእ ስለ ዘድልየና ማለት እዩ። ብዝያዳ ሽዑ ብዛዕባ ሓንጎላት መጽሓፍቲ እንድሕር ዳ ምንባብ ተጀሚርና፣ መጀመርያ ሓንጎልና ኮንትሮል ክንገብሮ ንጅምር። ብድሕሪኡ ነቶም ክነንብቦም ደሊና ዘለና መጽሓፍቲ ብዕላማን ብፕላንን ንዓና ከሐጉሰናን ወይ ከዓ በቲ ንፈትዎን በቲ ንሕና ደስ ዝብለና ዓይነት ሞያ ብዛዕባኡ መጽሓፍቲ ክነንብብ ንደሊ ስለ ዘለና፣ ንጹር መልእኽቲ ወይ ንጹር ዝኾነ ሲግናል ንሓንጎልካ ትሰደሉ ኣለኻ ማለት እዩ። ስለዚ ብዛዕባ ሓንጎል መጽሓፍቲ ክነንብብ ንኽእል ኢና ማለት ስለ ዘሎ፣ ብዛዕባ ገንዘብ፣ ብዛዕባ ፊናንስ፣ ብዛዕባ ስቶክስ፣ በቲ ንስኻ ትፈትዎ ዓይነት መጽሓፍቲ ክተንብብ ትኽእል ኢኻ። ምኽንያቱ ኣነ ብዛዕባ እየ ዝነጥፍ፣ ብዛዕባ እዩ ከዓ ደስ ዝብለኒ፣ ብዛዕባኡ ከዓ መጽሓፍቲ የንብብ ማለት እዩ፣ ብዛዕባ ገንዘብን ብዛዕባ ፊናንስን ማለት እዩ። ምኽንያቱ ኣብቲ ዓውዲ ስለ ዝነጥፍ። ቀዳመይቲ እንታይ ኢልና? ንስኻ እንታይ ትፈቱ ወይ በቲ ዓይነት ሞያኻ ንስኻ ተፍቅሮን ትፈትዎን ብዛዕባኦም መጽሓፍቲ ግዛእ። ካልኣይቲ እንታይ ኢልና? ብዛዕባ ሓንጎልካ መጽሓፍ፣ ምኽንያቱ ሓንጎልካ ብዝያዳ ንክትርድኦ ብዛዕባ ሓንጎል መጽሓፍ ክንገዝእ ክነንብብ ክንክእል ኣለና። ክነንብብ ንኽእል ኢና። እቲ ቀንዲ ኣብዚ ክረአ ዘሎ እቲ ሓድሽ ልምዲ፣ ካብ ዓመት ናብ ዓመት ሓድሽ ልምዲ እንዳጥረኻዮ ክትከይድ እንከለኻ ንመጻኢ ን2026 ሎሚ ግን ክንጅምሮ ክንክእል ኣለና፣ ብዛዕባ እቲ ንፈትዎን ነፍቅሮን ዓይነት ዓውዲ ማለት እዩ። እዛ ቪድዮ ሓጊዛትኩምን ደጊፋትኩምን ክትከውን፣ ኣብ 2025 ሓደሽቲ መጽሓፍቲ ገዚእኹም ንክተንብቡ፣ ሓደሽቲ ልምዲ ንክተጥርዩ ማለት እዩ። ደጊፈ Lacking all emotion, following the light that sets me ሓግዛት።